ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምፍጻሙ ምሳና ክትጸንሑ ብኽብሪ ንዕድም። ሃገራዊ ፌደሬሽን ባይቶ ቴኒስ ኤርትራ ንፓራ ኦሎምፒክ ዝህቦ ዝጸንሐ ውድድራትን ስልጠናን ይቕጽል ኣሎ። እቲ ኣብ መዓስከር ደንደን ቃኘው ዝካየድ ዘሎ ውድድራት ኣብ ክልተ ምድባት ማለት ሀን ለን ተኸፋፊሉ እዩ ዝካየድ ዘሎ። ካብ ምድብ ሀ ድማ ደበሳይ ጌታሁን ንመዓሾ ተስፋሚካኤል 10 ብ6 ክረትዖ እንከሎ፣ ከምኡውን ኣንገሶም ወልዳይ ንንጉሰ ሃይለ ብተመሳሳሊ ዓወት 10 ብ5 ረቲዕዎ። ካብ ምድብ ለ ድማ ድራር ዑቕባማርያም ንኢብራሂም መሓመድ ብገፊሕ 10 ብ5 ረቲዕዎ። ካብቲ ምድብ ድማ ሓይለኣብ ኤልያስ ንቴድሮስ ኣረጋይ 10 ብ6። እዚ ውድድራት እዚ ክሳብ ሓሙስ 11 ጥሪ ናይ ምድብ ጸወትኡ ከካይድ እዩ። ኣብ ዝቕጽል ጸወታ ድማ ናይ ፍርቂ ፍጻመ ውድድራት ከካይድ ምዃኑ ህዝባዊ ርክባት ሃገራዊ ፌደሬሽን ባይቶ ቴኒስ ኤርትራ ይሕብር። ስፖርታዊ ውድድራት ንኡስ ዞባ ሰሜናዊ ምዕራብ ተዛዚሙ። ስፖርታዊ ውድድራት መባእታን ማእከላይ ደረጃ ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምዕራብ ብዝተወደበ ንኣስታት ክልተ ወርሒ ክካየድ ዝጸንሐ ናይ መባእታን ማእከላይ ደረጃን ኩዕሶ እግሪ መርበብ ሰኪዐት ዝሓለፈ ቀዳም ኣብ ሜዳ ቤት ትምህርቲ ማእከላይ ደረጃ ባሕቲ መስከረም ብዙሓት ተማሃሮ ኣብ ዝተረኽብሉ ተዛዚሙ። ኣብ መወዳእታ ዕዉታት ዝኾና ድማ እዘን ዝስዕባ ኣብያተ ትምህርቲ እየን። ኣብ ኩዕሶ እግሪ መባእታ ዕድመ 10 11 ደቂ ኣንስትዮ ቀዳመይቲ ቤት ትምህርቲ ኣስሙድ፣ ካልኣይቲ ቤት ትምህርቲ ፍረ ህይወት፣ ሳልሰይቲ ቤት ትምህርቲ ድያ ክኾና እንከለዋ፣ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ኣስሙድ፣ ካልኣይቲ ቤት ትምህርቲ ስምረት ኣኽርያ፣ ሳልሰይቲ ቤት ትምህርቲ ዓዲ ንፋስ ብምዃን ተዓዊተን። ካብ ማእከላይ ደረጃ ኩዕሶ እግሪ ዕድመ 12 13 ደቂ ኣንስትዮ ቀዳመይቲ ቤት ትምህርቲ ፍትሒ፣ ካልኣይቲ ቤት ትምህርቲ ባሕቲ መስከረም፣ ሳልሰይቲ ቤት ትምህርቲ እምባ ጠቕራ። ብናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ፍትሒ፣ ሳልሰይቲ ቤት ትምህርቲ ዋርሳይ ኮይነን ተዓዊተን። ኣብ ኩዕሶ መርበብ ማእከላይ ደረጃ ደቂ ኣንስትዮ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ዋርሳይ፣ ሳልሰይቲ ቤት ትምህርቲ ድያ ክኾና ክኢለን። ብናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ዋርሳይ፣ ሳልሰይቲ ቤት ትምህርቲ ፍትሒ ኮይነን ተዓዊተን። ኣብ ኩዕሶ ሰኪዐት ማእከላይ ደረጃ ደቂ ኣንስትዮ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ እምባ ጠቕራ፣ ሳልሰይቲ ቤት ትምህርቲ ዋርሳይ። ብደቂ ተባዕትዮ ድማ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ዋርሳይ፣ ሳልሰይቲ ቤት ትምህርቲ እምባ ጠቕራ ዕዉታት ዝኾና እየን። እዘን ቀዳሞት ኮይነን ተዓዊተን ዘለዋ ኣብያተ ትምህርቲ ኣብ ካልኣይ ሴሚስተር ኣብ ዝካየድ ናይ ዞባ ማእከል ግጥማት ንንኡስ ዞበአን ወኪለን ክሳተፋ ምዃነን ድማ ካብ ጨንፈር ሚኒስትሪ ትምህርቲ ዞባ ማእከል ዝበጽሓና ሓበሬታ ኣነጺሩ። እዚ ከምዚ ኢሉ ከሎ፣ ቀዳማይ ዙርያ ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ድማ ተዛዚሙ። ስፖርታዊ ውድድራት ካልኣይ ደረጃ ኣብያተ ትምህርቲ ዞባ ማእከል ብቐዳም ኣብ ሰዓታት ቅድሚ ቀትሪ ብናይ ካልኣይ ዙርያ እዩ ንጥፈታቱ ዛዚሙ ዘሎ። በዚ መሰረት ኣብ ውድድር ኩዕሶ እግሪ ደቂ ኣንስትዮ ናይ ርብዒ ፍጻመ ዝሓለፋ ኣብያተ ትምህርቲ ኣስመራ ሓፈሻዊ፣ ጻዕዳ ክርስትያን፣ ሰምበል፣ ቀይሕ ባሕሪ፣ ሓርነት፣ ልምዓት፣ ሓላይ፣ ኢሳቕ ተወልደመድህን ክኾና እንከለዋ፣ ብደቂ ተባዕትዮ ድማ ኣስመራ ሓፈሻዊ፣ ባርካ፣ ድያ፣ ቀይሕ ባሕሪ፣ ልምዓት፣ ሓርነት፣ ደንበ ሰምበል፣ ኢሳቕ ተወልደመድህን እየን። ኣብ ውድድራት ኩዕሶ መርበብ ደቂ ኣንስትዮ፣ ኣስመራ ሓፈሻዊ፣ ባርካ፣ ቀይሕ ባሕሪ፣ እምባሃራ፣ ሓርነት፣ ልምዓት፣ ደንበ ሰምበል፣ ኢሳቕ ተወልደመድህን፣ ብደቂ ተባዕትዮ ድማ ኢብራሂም ሱልጣን፣ ባርካ፣ ቀይሕ ባሕሪ፣ እምባሃራ፣ ቶኮር፣ ሓርነት፣ ማይ ነፍሒ፣ ኢሳቕ ተወልደመድህን እየን። ኣብ ውድድራት ኩዕሶ ሰኪዐት ደቂ ኣንስትዮ፣ ደንደን፣ ቀይሕ ባሕሪ፣ ባርካ፣ ሰማእታት፣ ደንበ ሰምበል፣ ኢሳቕ ተወልደመድህን፣ እምባሃራ፣ ልምዓት ክኾና ክኢለን። ብደቂ ተባዕትዮ ድማ ደንደን፣ ቀይሕ ባሕሪ፣ ሰማእታት፣ ባርካ፣ ደንበ ሰምበል፣ ልምዓት፣ ኢሳቕ ተወልደመድህን፣ ኣስመራ ሓፈሻዊ ብምዃን እየን። ሻምፒዮና ኩዕሶ እግሪ ንኡስ ዞባ ሓመልማሎ ብናይ ካልኣይ ሰሙን ይቕጽል ኣሎ። እዚ ድሮ ካልኣይ ሰሙኑ ኣብ ምስልሳል ዝርከብ ሻምፒዮን ንኡስ ዞባ ሓመልማሎ፣ 1 ጥሪ 2024 ብጸወታት ሓመልማሎን ግዝግዛን ብዝተኻየደ እዩ ቀጺሉ ነይሩ። ኣብቲ ዝተኻየደ ውድድር ምስ ንምልከት፣ እዘን ጋንታት ኣብ ዝሓለፈ ሰሙን ነጥቢ ኣጥፊአን ብምንባረን፣ ክልቲኤን ጋንታት ኣዝዩ ጥንቁቕ ዝኾነ ጸወታ ከንጸባርቓ እየን ተራእየን። ከም ውጽኢቱ ድማ፣ ቅድሚ ዕረፍቲ ብዘይ ሸቶ እዩ ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ሓመልማሎ ዓብላሊት ኮይና ቀሪባ። ከም ውጽኢቱ ድማ ተጻዋታይ ጋንታ ሓመልማሎ ኣራም ግርማጽዮን ፋልሚት ሸቶ ከመዝግብ ከሎ፣ ወዲ ጋንትኡ ሲቬር ሃትሪክ ብምስርሑ ጸወታ ናይዘን ጋንታት ብዓወት ጋንታ ሓመልማሎ 6 ብ2 ተዛዚሙ። እዚ ከምዚ ኢሉ ከሎ፣ ድሕሪ ቀትሪ ኣብ ዝተኻየደ ጸወታ ዝሮንን ገንፈሎምን ተጻዊተን። እቲ ጸወታ ድማ ብናይ ሓባር ዓወት 3 ብ3 ተዛዚሙ። ብምኽንያት ሓድሽ ዓመት ክካየድ ዝቐነየ ናይ ጅሮኒ ውድድራት ኩዕሶ ሰኪዔት ተዛዚሙ። ኣብ ንኡስ ዞባ ተሰነይ ካብ 16 ታሕሳስ 2023 ናይ ዝሓለፈ ዓመት ዝጀመረ ን12 ጋንታት ማለት ኣርባዕተ ጋንታ ናይ ደቂ ኣንስትዮ፣ ኣርባዕተ ጋንታ ገራስሮት ከምኡውን ኣርባዕተ ጋንታ ኤሊት ዓበይትን ውድድራት ኩዕሶ ሰኪዔት ብምኽንያት ሓድሽ ዓመት 2024 ክካየድ ዝቐነየ ዝሓለፈ 1 ጥሪ 2024 ኣብ ሰዓታት ቅድሚ ቀትሪ ብዙሓት ኣፍቀርቲ ስፖርትን ዕዱማት ኣጋይሽን ኣብ ዝተረኽብሉ ብውዕውዕ መንፈስ ተዛዚሙ። ኣብቲ ክካየድ ዝቐነየ ጅሮኒ ናይ ደቂ ኣንስትዮ ብውህሉል ነጥቢ ንመወዳድርታ በሊጻ ጸብለል ብምባል ዝተዓወተት ጋንታ ፈንቅል ኮይና፣ ተሸላሚት 2000 ናቕፋን ወርቂ መዳልያን ዓባይ ዋንጫን ክትከውን ክኢላ። ጋንታ መኸተ ከኣ ካልኣይቲ ብምዃን ተሸላሚት 1500 ናቕፋን ብሩር መዳልያን፣ ሳልሰይቲ ዝወጸት ጋንታ ጃጓር ተሸላሚት 1000 ናቕፋን ነሓስ መዳልያን ብምዃን ውድድረን ዛዚመን። ስዒቡ ዝተኻየደ ጸወታ ኣብ መንጎ ጋንታት ግራስሩት ኮይኑ፣ ካብዚአን ኣርባዕተ ጋንታት ከኣ ብውህሉል ነጥቢ ቀዳመይቲ ዝወጸት ጋንታ ኮማንደር ኮይና ተሸላሚት 2000 ናቕፋን ወርቂ መዳልያን ዓባይ ዋንጫን፣ ካልኣይቲ ካመልስ ተሸላሚት 1500 ናቕፋን ብሩር መዳልያን፣ ሳልሰይቲ ታይገር ተሸላሚት 1000 ናቕፋን ነሓስ መዳልያን ኮይነን። ቀጺሉ ዝተኻየደ ውድድር ኣብ መንጎ ጋንታት ኤሊፋንትን ዓዋትን ናይ ዓበይቲ ኮይኑ፣ እዚ ውድድር ካብ ፈለሙ ሰሓብነቱ ኣይነክየን። ኣዝዩ ህልኽ ዝተሓወሰ ጸወታ ኮይኑ እዩ ቀሪቡ። እቲ ዝነበረ ተወዳዳርነቱ ከይጎደለ ንዕረፍቲ ጋንታ ኤሊፋንት 20፣ ጋንታ ዓዋታ ኸኣ 20 ብዝኾነ ነጥቢ ንዕረፍቲ ወጺአን። ድሕሪ ዕረፍቲ ኸኣ እቲ ጸወታ ከምቲ ናይ ቀዳማይ ገጽ ዝነበረ ቀጸለ። ኣብ መወዳእታ ኸኣ ኤሊፋንት ንመጋጥምታ ዓዋተ ብጸቢብ 28 ብ26 ብዝኾነ ውጽኢት በሊጻ ተዓዋቲት ኮይና። ተሸላሚት 2000 ናቕፋን ወርቂ መዳልያን ዓባይ ዋንጫን ክትከውን ክኢላ። ጋንታ ዓዋተ ኸኣ ብመጋጥምታ ተበሊጻ ተሸላሚት 1500 ናቕፋን ብሩር መዳልያን ኮይና። ሳልሰይቲ ኸኣ ጋንታ ፈንቅል ተሸላሚት 1000 ናቕፋን ነሓስ መዳልያን ዝኾና እየን። ኣብ መወዳእታ ኸኣ ንብሉጻት ተጻወቲ ካብ ደቂ ኣንስትዮ ዮሃና ይሕደጎ ብልጽቲ ኣመዝጋቢት ብምዃን 300 ናቕፋ ክትሽለም እንከላ፣ ሜላት ፍጹም ከኣ ብልጽቲ ተጻዋቲት ብምዃን 300 ናቕፋ ረኺባ። ካብ ግራስሩት ከኣ ኤርምያስ ጠዓመ ብሉጽ ኣመዝጋቢ ሸቶ ተባሂሉ 300 ናቕፋ ክረክብ እንከሎ፣ ተጻዋታይ ሴም መርሃዊ ከኣ ብሉጽ ተጻዋታይ ብምዃን 300 ናቕፋ ተሸሊሙ። ካብ ኤሊት ድማ ብሉጽ ኣመዝጋቢ ሸቶ ሜርሶን ሳምሶም ኮይኑ 300 ናቕፋ ክሽለም ክኢሉ። ሴም ንጉሰ ከኣ ብሉጽ ተጻዋታይ ብምዃን 300 ናቕፋ ካብ ኢድ ዝተፈላለዩ ሓለፍቲ ሽልማቶም ምቕባሎም ካብ ኣገልግሎት ዜና ዞባ ጋሽ ባርካ ዝበጽሓና ሓበሬታ ይገልጽ። ን12 ሰናበቲ ክካየድ ዝቐነየ ሻምፒዮን ውድድራት ቅድድም ብሽክለታ ንኡስ ዞባ ተሰነይ ተዛዚሙ። ኣብ ንኡስ ዞባ ተሰነይ ካብ 8 ጥቅምቲ 2023 ዝፈለመ ሻምፒዮን ውድድራት ቅድድም ብሽክለታ ንኡስ ዞባ ተሰነይ 11 ሰናበቲ ብናይ ቸርኪቶ ናይ ከተማ ውድድርን ሓደ ክሮኖሜተርን ዝሓለፈ ኣመሓዳሪ ንኡስ ዞባ ተሰነይ፣ ፕሬሲደንት ፌደሬሽን ብሽክለታ ዞባ ጋሽ ባርካን ዕዱማት ኣጋይሽን ብዝሒ ኣፍቀርቲ ስፖርትን ኣብ ዝተረኽብሉ እዩ ተዛዚሙ። ኣብቲ ን12 ሰናበቲ ክካየድ ዝቐነየ ውድድራት ብውህሉል ነጥቢ ካብ ተቐዳደምቲ ግራስሩት ህጻናት 14 ዓመት ራብዓይ ዲቪዥን ተቐዳዳማይ ዳዊት ዮሃንስ ቀዳማይ ደረጃ ብምሓዝ ተሸላሚ ናይ 1200 ናቕፋን ዓባይ ዋንጫን፣ ካልኣይ ሙኒር ሳልሕ 1000 ናቕፋን ማእከላይ ዋንጫን፣ ሳልሳይ ኤልዶም ኣማኑኤል 800 ናቕፋን ታርጌታን ረኺቦም። ካብ ተወዳደርቲ ዩዝ ማውንቴን ባይክ ዕድመ 15-16 ሳልሳይ ዲቪዥን ቀዳማይ ኮይኑ ዝተዓወተ ተቐዳዳማይ ዩኤል ዳዊት ተሸላሚ 1600 ናቕፋን ዓባይ ዋንጫን፣ ካልኣይ ተቐዳዳማይ ፊልሞን ተኸስተ ተሸላሚ 1400 ናቕፋን ማእከላይ ዋንጫን፣ ሳልሳይ ድማ ናትናኤል መብራህቱ ተሸላሚ 1200 ናቕፋን ታርጌታን ዝኾኑ እዮም። ካብ ደቂ ኣንስትዮ ማውንቴን ባይክ ተቐዳዳሚት ፈሪሓ ዓብደል ዓሊም ቀዳማይ ደረጃ ብምሓዝ ተሸላሚት 1600 ናቕፋን ዓባይ ዋንጫን ክትከውን ከላ፣ ካልኣይቲ ኮይና ዝተዓወተት ሳብሪን ሱሌማን ተሸላሚት 1400 ናቕፋን፣ ሳልሰይቲ ድማ ትምኒት ዓንደብርሃን ተሸላሚት 1200 ናቕፋን ታርጌታን ዝኾና እየን። ቀጺሎም ካብ ዝተኻየዱ ውድድራት ተቐዳደምቲ ጁኒየር ማውንቴን ባይክ ዕድመ 17 18 ካልኣይ ዲቪዥን ቀዳማይ ኮይኑ ውድድሩ ዝዛዘመ ጃዕፈር መሓመድ ተሸላሚ 2000 ናቕፋን ዓባይ ዋንጫን ኮይኑ፣ ኣቤል ተስፋልደት ተሸላሚ 1800 ናቕፋ፣ ሳልሳይ ድማ ሚልክያስ ዮሃንስ ተሸላሚ 1600 ናቕፋን ታርጌታን ዝኾኑ እዮም። ኣብ መወዳእታ ውድድሮም ካብ ዘካየዱ ቀዳማይ ዲቪዥን ዳኮርሶ ኤሊት ልዕሊ 18 ዓመት ኮይኖም ብውህሉል ነጥቢ ቀዳማይ ኮይኑ ዝተዓወተ ወሊድ ዑስማን ተሸላሚ 3000 ናቕፋን ዓባይ ዋንጫን፣ ንዕኡ ተኸቲሉ ካልኣይ ዝኾነ ኸኣ ዮሃንስ ተኸስተ 2500 ናቕፋን ማእከላይ ዋንጫን ክረክብ እንከሎ፣ ፍትሓዊ ዮሃንስ ከኣ ተሸላሚ 2000 ናቕፋ ዝኾኑ እዮም። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ናይ ክብሪ ዕዱማትን ሓለፍትን ተቐቢሎም። ክልተ ሓደ፣ ሰናይ ጉዕዞ። ኣብ ንኡስ ዞባ ሻምብቆ ንሽዱሽተ ሰናብቲ ክካየድ ዝቐነየ ማውንቴን ባይክ ብውዕዉዕ መንፈስ ተዛዚሙ። ኣብቲ ንኡስ ዞባ ኣብ ሰለስተ ዲቪዥናት ናይ ደቂ ተባዕትዮ ቀዳማይ ዲቪዥን ደቂ ኣንስትዮ ዝሓቖፈ ንሽዱሽተ ሰናብቲ ክካየድ ዝቐነየ ማውንቴን ባይክ ቅድድም ብሽክለታ ብውዕዉዕ መንፈስ ተዛዚሙ። ኣብቲ ዝተኻየደ ውድድራት ቀዳማይ ዲቪዥን ደቂ ኣንስትዮ ቀዳማይ ሴም ፍጹም ብ28 ነጥቢ፣ ካልኣይ ኔክሶን መለስ ብ14 ነጥቢ፣ ሳልሳይ ኮይኖም ብድርብ ዝተዓወቱ ድማ ማዕበል ይርጋኣለምን ፌስቶን መሓርን ብምዃን ዕዉታት ናይቲ መድረኽ ዝኾኑ እዮም። ካልኣይ ዲቪዥን ድማ ቀዳማይ ኤልናታ ኤፍሬም ብ33 ነጥቢ፣ ካልኣይ ማዕድን ኣበዶም ብ28 ነጥቢ፣ ሳልሳይ ቶማስ ምስግና ብ16 ነጥቢ ብምምጻእ ውድድሮም ክዛዝሙ ክኢሎም። ካብ ሳልሳይ ዲቪዥን ከኣ ቀዳማይ ኣሮን ዓሊ ብ31 ነጥቢ፣ ካልኣይ ፍትሓዊ ባህታ ብ29 ነጥቢ፣ ሳልሳይ ሚናስ መሓሪ ብ19 ነጥቢ ብምዃን እዮም። ኣብ ናይ ደቂ ኣንስትዮ ውድድራት ቀዳመይቲ ሓዳስ ዛይድ ብ35 ነጥቢ፣ ካልኣይቲ ሳሌም ዮናስ ብ27 ነጥቢ፣ ሳልሰይቲ ሄርሜላ መሓሪ ብ24 ነጥቢ ብምምዝጋብ እየን። ሓላፊ ፌደሬሽን ቅድድም ብሽክለታ ንኡስ ዞባ ሻምብቆ መምህር ሃብተ ግርማጽዮን ብዛዕባ ቅድድም ብሽክለታ ኣመልኪቱ ኣብ ዝሃቦ ሓበሬታ፣ ንምሕያል ቅድድም ብሽክለታ ንኡስ ዞባ ሻምብቆ ኩሉ ሕብረተሰብ ኣበርክቶኡ ከዕዝዝ ኣበርቲዑ ክሰርሕ ብምዝኽኻር፣ ንዕዉታት ተቐዳደምቲ ናብ ዝለዓለ ደረጃ ንኽበጽሑ ኣበርቲዖም ክሰርሑ ተላብዩ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብግዲኡ፣ ቅድድም ብሽክለታ ንኡስ ዞባ ሻምብቆ ንምሕያሉ ተራ ኩለን መሻርኽቲ ኣካላት ክሕይል፣ ከምኡውን ጋንታት ውዳቤታተን ብምሕያል ናብ ዝለዓለ ደረጃ ክበጽሓ ኣዘኻኺሩ። ዝኸበርኩም ተኸታተልትና፣ ንሎሚ ሒዝናልኩም ዝቐረብና ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤረ ቲቪ ንገድፈኩም። ብወገነይ ሰላም።